እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ክቡራትን ክቡራንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 18 ጥሪ 2014 ኣብ እነመሓላልፎ ዘለና መደብ ፈነዋ ሬድዮና ብቐዳምነት ከምቲ ልሙድ ብዜና ክንጅምሮ ኢና። ኣስዒብና ኣብ ዘዘለናዮ እሞ ንተኣከብ፣ ሽዑ እዩ መፍትሒ ዝርከብ ዝብል ሓተታና ከነስምዓኩም ኢና። ኣብ መደምደምታ እውን ሓዋር ዓዶም በርሄ እንታይ ዓይነት ለውጢ ዲና ንደሊ ኣብ ትሕቲ ዝብል ኣርእስቲ ንጽሒፍዎ ዘሎ ጽሑፍ ከነንብብ ኢና። ሰናይ ምክትታል። እምበኣርከስ ንሎሚ ኣዳሊናዮ ዘለና ዜና እንሆ። ብመጀመርታ ኣርእስቲ ዜና። ሕብረት ኤውሮጳ ኣብ ጎድኒ ኤርትራውያን ደው ክብል ምዃኑ ኣረጋጊጹ። ኣቶ ረዘነ ተስፋጽዮን ኣባል ፈጻሚ ሽማግለ ሓላፊ ማሕበራዊ ጉዳያት ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራ ብፓልቶክ ንኣባላት ሰልፊ ሰፊሕ ኣስተምህሮ ኣቕሪቡ። ሽማግለ ዞባ ኤውሮጳ ስሩዕ ሰለስተ ወርሓዊ ኣኼባኡ ብዓወት ኣሰላሲሉ። ጨንፈር ፍራንክፈርት ፈላሚ ኣኼባ ዓመት 2014 ብዓወት ኣሰላሲሉ። ካብ ዕለት 1 ስጋብ ዕለት 31 ታሕሳስ 2013 ዓመተ ምህረት 1122 ኤርትራውያን ናብ መደበር ስደተኛታት ሸገራብ ኣትዮም ኣለዉ። ዜና ብዝርዝር። ሕብረት ኤውሮጳ ኣብ ልዕሊ ኤርትራን ህዝባን ዘለዎ መርገጽ ብርቂ ብዝኾነ ግሉጽነትን ተስፋ ብዝህብን ቃናን ገሊጹ። ቤት ጽሕፈት ኣቶ ማኑኤል ባሮዞ ፕረሲደንት ሕብረት ኤውሮጳ ንሓው መንግስቲ ኣብ ኣስመሮም ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ብ13 ጥሪ 2014 ኣብ ዝጸሓፎ መልእኽቲ፣ እቲ ኣብ ላምፓዱዛ ዘጋጠመ ሓደጋ ኣብ ኤርትራ ንነዊሕ ግዜ ክዝንቢ ዝጸንሐ ጸገማት ናብ ቃልዕ ኣውጺኡ ክብል ድሕሪ ምግላጽ፣ ሕብረት ኤውሮጳ ድማ ነቲ መሰረታዊ ጠንቂ ናይ ስደት ንምቅላል ቆሪጹ ተበጊሱ ምህላው ሓቢሩ። ኣብ ርእሲ እዚ ሕብረት ኤውሮጳ ንኤርትራውያን ሲቪላውያን ማሕበራት ዝህቦ ደገፍ ከዛይዶ ምዃኑ እውን ኣረጋጊጹ። ሕብረት ኤውሮጳ ንኣድማዕነትን ጽፈትን ኤውሮጳዊ ፖሊሲታት ዝሕግዝ ርእይቶታት ንምቕራብ ዝነጥፍ ግብረ ሓይሊ ኣብ ማእከላይ ባሕሪ ኣዋፊሩ ምህላው ናብ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዝለኣኾ መልእኽቲ ወሲኹ ኣብሪሁ። ኣብ ርእሲ እዚ ነቶም ናብቲ ዞባ ይኹን ወጻኢ ካብኡ ዝስደዱ ንዘለዉ ኤርትራውያንን ካልኦት ኣህዛብ ቀርኒ ኣፍሪቃን ፍሉይ ደገፍ ንምብርካት ይሕሰብ ምህላው ሕብረት ኤውሮጳ ሓቢሩ። ቤት ጽሕፈት ፕረሲደንት ሕብረት ኤውሮጳ ነቲ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ብ7 ጥቅምቲ 2014 ናብ ኣቶ ባሮዞ ዝለኣኾ መልእኽቲ ኣመልኪቱ፣ እቲ ኣብ መዘክራተ መንግስተኣብ ኣስመሮም ሰፊሩ ዘሎ ነጥብታት ብዝምልከቶም ኣባላት ካቢነ ሕቡራት ኣውሮጳ ተጸኒዖም መልሲ ክወሃቦም ምዃኑ ተማባጺዑ ምንባሩ ዝዝከር እዩ። ብሰልፊ ዲሞክራሲ ህዝቢ ኤርትራ ናብ ሕብረት ኤውሮጳ ዝቐረበ መዘክር ድማ፣ ንኤርትራውያን ስደተኛታት ኣብ ቀርኒ ኣፍሪቃ ጭቡጥ ደገፋት ዘበርክቱ ፕሮጀክትታትን ክከናወኑን፣ ንኤርትራውያንን ዘይመንግስታውያን ተዋሳእቲ ኣብ ግዳም ዘሐይሉ መደባት ክሰርዑን ዝጠልብ እዩ ነይሩ። ወይዘሮ ክላውድያ ዊደ ኒፓል፣ ኣካያዲት ኣፍሪቃዊት ክፍሊ ኣብ ሕብረት ኤውሮጳ፣ ብ13 ጥሪ 2014 ናብ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ኣብ ዝለኣኸቶ ደብዳቤ፣ ኣቶ ባሮዞ ኣብቲ ቦታ ብምብጻሕ ብዓይኒ ዝረኣዮ፣ ኣብ ጥቓ ደሴት ላምፓዱዛ ዘጋጠመ ኣሕዛኒ ተረኽቦ ዝተሰምዖን ሰንባደን ጓህን ገሊጻ። እቲ ካብቶም ኣብ ሓደጋ ዝደሓኑ ተረፍ ውጻእ መዓት ዝረኣዮ ተስፋ ቁርጸትን ስቅያትን ፈጺሙ ክርስዕ ኣይኮነን ክትብል እውን ወሲኻትሉ። መልእኽቲ ሕብረት ኤውሮጳ ቀጺሉ፣ ኤርትራ ነቲ ኣብ ልዕሊ ህዝባ እትፍጽሞ ዘላ ቀጻሊ ግህሰታት ሰብኣዊ መሰላት ደው ከተብሎ ኣለዋ ይብል። ወይዘሮ ካትሪን ኣሽተን፣ ምኽትል ፕረሲደንት ሕብረት ኤውሮጳ፣ መንግስቲ ኤርትራ ነቲ ኣብ ኣህጉራዊ ውዕላት ዘጸደቐን ኤርትራ እውን ዝተቐበለቶን ንሰብኣዊ መሰላት ናይ ምኽባር ዘለዋ ግዴታታት ብቐጻልነት ትጥሕስ ኣላ ክትብል ተሰሚዓ እያ። ወይዘሮ ክላውድያ ኒፓል በቲ ናብ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ዝለኣኸቶ መልእኽቲ ኣቢላ፣ ሕብረት ኤውሮጳ ንኤርትራን ህዝባን መሻርኽቲ ኮይኑ ክቕጽል እዩ ብምባል፣ ንኤርትራውያን ድማ መርገጺ ሕብረት ኤውሮጳ ኣረጋጊጻትሎም። ሓው ረዘነ ተስፋጽዮን፣ ኣባል ፈጻሚ ሽማግለ፣ ሓላፊ ማሕበራዊ ጉዳያት ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራ፣ ብምኽንያት ሓድሽ ዓመት፣ ብሰንበት 5 ጥሪ 2014 ኣብ ዝተገብረ ሰፊሕ ኣኼባ ኣባላት ሰልፊ፣ ብዛዕባ ተረድኦም ፖሊስን ማሕበራዊ ጉዳያት ሰፊሕ ኣስተምህሮ ኣቕሪቡ። እቲ ኣኼባ ብመንገዲ መራኸቢ ብዙሓን ፓልቶክ ዝተኻየደ ክኸውን እንከሎ፣ ተሳተፍቱ ካብ ኩሉ ክፍለ ዓለማት፣ ብፍላይ ድማ ጨናፍር ኤውሮጳን ሰሜን ኣሜሪካን ኢትዮጵያን ብርኩት ተሳትፎ ዘመዝገቡሉ ኣኼባ ነበረ። ኣቶ ረዘነ ተስፋጽዮን ንተሳተፍቲ ብዝምስጥ፣ ንንጡፍ ተሳትፎኦም ብዘድምዕን ንንያታቶም ብዘሕድስን ዘለዓዕልን መንገዲ፣ ጽፈትን መኣዛን ብዘለዎ ኣቀራርባ፣ ኣብ ኣድማሳዊ ሓሳባዊ መደባያት ኮነ ኣብ ተግባራዊ መደባያት ምልኣት ብዘለዎ ኣገባብ፣ ንማሕበራዊ ጉዳያት ዝምልከት ገለጽኡ ኣቕረበ። ኣብ ዓመት 2014 ኣብ መዳይ ስደተኛታት፣ ትምህርቲ፣ ኣካለ ጽጉማን፣ ናይ ማዕዶ ወለዲ፣ ደቂ ኣንስትዮ ወዘተርፈ ማሕበራዊ ዕዮታት ሰልፊ ንኽኽዕብት ድማ ንኹሎም ኣባላት ጻውዒቱ ኣቕረበ። ድሕሪ መግለጺ ኣቶ ረዘነ ተስፋጽዮን፣ መድረኽ ሕቶታትን ርእይቶታትን ተኸፊቱ፣ ኣባላት ብፍላይ ነቲ ዝድነቕ ኣመራርሓ ኣኼባ፣ ኣቶ ረዘነን ነቶም ነዚ ኣኼባ እዚ ክውን ዝገበሩ ኣባላት ምምሕዳር ፓልቶክን ምስጋናኦም ኣብ ልዕሊ ምቕራብ፣ ብዘለዎም ሕቶታትን ርእይቶታትን ኣቕሪቦም። እቲ ዝቐረበ ጻውዒት ምሉእ ተቐባልነት እውን ኣመዝጊቡ። ድሕሪ ናይ 5 ሰዓታት ምዉቕ ምይይጥ ድማ፣ እቲ ኣኼባ ብምሉኡ ምትዕግጋብ ተደምደመ። ምሉእ መግለጺ ሓው ረዘነ ተስፋጽዮን ኣብ ኢድ ሬድዮና ኣብ ዝበጽሓሉ እዋን ብድምጺ ከነስምዓኩም ተስፋ ንገብር። ሓው ፍትዊ ክፍለ፣ ሓላፊ ዜናዊ ጉዳያት ሽማግለ ዞባ ኤውሮጳ፣ ኣብ ዝለኣኾ መልእኽቲ፣ ብዕለት 11 ወርሒ 1 2014 ብመራኸቢ ብዙሃን ኣብ ሰሰለስተ ኣዋርሕ ዝካየድ ስሩዕ ኣኼባ ዞባ ሽማግለ ኤውሮጳ ከም ዝተኻየደ እዩ። ኣኼባ ብኣቦ መንበር ዞባ ሽማግለ ኣቶ ብርሃነ ገብረክርስቶስ፣ እንቋዕ ካብ ዘመነ 2013 ናብ ዘመነ 2014 ኣሰጋጊረና፣ ኩላትና ምስ ስድራናን ህዝብናን እነካይዶ ዘለና ህይወትን ሃገራዊ ቃልስን ሰልፋውን ንጡፍ ስርሓት ርጉእ ምስግጋር ናይ 2013 ኮይኑ፣ ድሮ እቲ ልሙድ ባህርያት ጉዕዞ ቃልስና ዓመት 2014 ተተሓሒዝናዮ ዘለና ንምዕዋት ቅሩብነትናን ዘለና ባህግን ዕዙዝ ምዃኑ ክብል ድሕሪ ምብራህ፣ ኣኼባና ኣብዞም ዝስዕቡ ሰለስተ ዛዕባታት ክዝቲ እዩ ክብል ኣኼባ ከፊቱ። ቀዳማይ ገምጋማዊ ሓፈሻዊ ገምጋም ንጥፈት 2013 ዞባ ኤውሮጳ። ካልኣይ መጻኢ መደብ ዕዮ 2014። ሳልሳይ መደብ ዕዮ ኣብያተ ጽሕፈታት ዞባ ኤውሮጳ ነበረ። ኣኼባና ግን ኣብ ርእሲ ተጠቒሱ ዘሎ ዛዕባ ንምምይጥ ብሕጽር ዝበለ ኣገባብ ብዛዕባ ህልው ኩነታት ሃገርናን ህዝብናን ዞባናን ዓለም ለኸን ከምኡ እውን ጉዕዞ ናይ ፍትሓዊት ቃልስታት ኤርትራ እዩ ተመያይጡ። ኣብ ጉዕዞ ሰልፍናን ብሓፈሻ ብፍላይ ከኣ ዞባ ኤውሮጳን ጨናፍሩን ገምጋም ስርሓት ብደቂቕ ኣብ ርእሲ ምግምጋም፣ ብዛዕባ ሃገርናን ከባቢኡን ንዝረአ ብሓጺሩ፣ ስርዓት ምልካዊ ስርዓት ህግደፍ ዓቕሉ ጸቢብዎ ላዕልን ታሕትን ክብል ከሎ፣ እቶም ነዚ ስርዓት እዚ ዘደናገጹ ዝነበሩ በብቑሩብ ካብ መስርዖም ዝሕጥ እናበሉ ብምኻድ ተወዲቦም፣ ሕጅስ ይኣክል ይብሉን ጠመተኦም እውን ምስ ደለይቲ ፍትሒ ክጽንበሩ ንርእዮምን ንሰምዖን ንዕዘቦን ከም ዘለና ርኡይ እዩ። እዚ መላኺ ስርዓት እዚ ፈርከሽከሽ ክብል ከሎ፣ ደንበ ፍትሒ ብሓፈሻ፣ ብፍላይ ከኣ ሰልፊ ዲሞክራሲ ህዝቢ ኤርትራ ብዝያዳ፣ ነቲ ተተሓሒዝዎ ዘሎ ጉዕዞ ቃልሲ ፍትሒ ከበርትዕ ከም ዘለዎ ግዜ ይሓተና ኣሎ ብምባል ኣነጺሩ። ብዛዕባ ኣብ ዞባና ናይ ደቡብ ሱዳን ዝካየድ ዘሎ ናዕቢ ንዝተፈላለዩ ዜጋታትና፣ ብፍላይ ከኣ ኣብኡ ትካላትን ስራሓትን ዘካየዱ ከቢድ ጸገማት የጓንፎም ከም ዘሎ ብማዕከናት ይስማዕ ከም ዘሎ ተገንዚቡ። ኣብ እስራኤል ዝካየድ ዘሎ ብሰሪ ዘሎ ስርዓት ዘሕልፎ ዘሎ ውሳኔ፣ ኤርትራውያን ዜጋታት ብፍላይ ንኹሎም ኣፍሪቃውያን ዜጋታት ከኣ ብሓፈሻ ዝወርዶም ዘሎ ሃስያ ንምቅላሕ ዝግበር ዘሎ ሰላማዊ ሰልፍታት ኣብ ጎኑ ደው ብምባል ደገፋቱ ገሊጹ። እቲ ኣብ መንጎ ስርዓት ኢትዮጵያን ኣብ መንጎ መላኺ ስርዓት ኢሰያስን ብመንጎኝነት መንግስቲ ሱዳን ዝግበር ዘሎ ፖለቲካዊ ዳህሰሳ ብኣትኩሮ ክረአ ከም ዘለዎ እውን ኣኼባ ኣስሚሩሉ። ብጉዳይ ዓለም ለኸ ብሰልፍና ዝካየድ ዘሎ ኣወንታዊ ስርሓት ፍሬኡ ብቤት ጽሕፈት ኣቦ መንበርን ከምኡውን ብሓላፊ ወጻኢ ጉዳያት ቤት ጽሕፈትን ዝሕበረና ዘሎ ሓበሬታን ዘሕብንን ዘሕጉስን ኣብ ርእሲ ምዃኑ፣ ብወገንና ክንገብሮ ዘለና ዝለዓለ ጻዕርን ስርሓትን ይጽበየና ከም ዘሎ ኣብሪሁ። ኣብ ደንበ ተቓውሞ እውን ከምቲ እንከታተሎ ዘለና፣ እታ ብኣቦ መንበር እትምእከል ናይ ዘተ ሽማግለ ስርሓታ ተካይድ ከም ዘላ ንኹላህና ብሩህ ኮይኑ፣ እተን በብወገኑ ዝቖማ ዘለዋ ናይ ሓባር ሽማግለታት እውን ስርሓተን ኣብ ምጅማር ምህላወን እንርእዮን እንምስክሮን ዘለና ኣወንታዊ ውጽኢት ይህብ ምህላዉ ተገንዚቡ። ካብዚ ሓሊፉ ኣብ ውሽጢ ስርሓት ዞባ ብምትኳር ገምጋም ናይ 2013 ብደቂቑ ቀሪቡ። ጉዕዞ 2014 መርሆ ወይ መርሃ ገበይ ማለት መደብ ስራሕ ኣነጺሩን ተረዳዲኡሉን። ብሓፈሽኡ ሽማግለ ዞባ ኤውሮጳ ንዝመጽእ ኣኼባና ብዝለዓለ ፍናንን ጽፉፍ ኣገባብ ኣሰራርሓን ከነበርትዕ ንዓና ሞገስ፣ ንሰልፍና ዓወት፣ ንህዝብና ከኣ ተስፋ ምዃኑ ድሕሪ ምግላጽ፣ ናይ 1 ደቂቕ ንዝኽረ ኩሎም ስዉኣትና ናይ ሕልና ጸሎት ብምግባር ኣኼባ ዞባ ሽማግለ ኤውሮጳ ተደምዲሙ። ጨንፈር ሰልፊ ዲሞክራሲ ህዝቢ ኤርትራ ከተማ ፍራንክፈርት ኣብ ዕለት 12/1/2014 ካብ ሰዓት 2 ክሳብ ሰዓት 5 ምዉቕን ዕዉትን ኣኼባ ኣካይዱ። ኣኼባ ከምቲ ልሙድ ብኣቦ መንበር ጨንፈር እንቋዕ ደሓን መጻእኩም ድሕሪ ምባል፣ ናብ ሓድሽ ዓመትን በዓለ ልደትን ብሰላም ኣብጽሓና ብምባል ኣመስጊኑ። ብምቕጻል ነቲ ብኣቦ መንበር ሰልፊ ዲሞክራሲ ህዝቢ ኤርትራ ዝተጻሕፈ ሓተታ፣ ኣብ ዘዘለናዮ እሞ ንተኣከብ ሽዑ እዩ መፍትሒ ዝርከብ ዝብል ጽሑፍ ድሕሪ ምንባብ፣ ብመሰረት እቲ ጽሑፍ እውን ህልው ኩነታት መንእሰያትን ኣብዚ ሃዋህው እዚ እንታይ ራእይ ከም ዘለዎምን ብምግላጽን ብምሕታትን ነቲ ኣኼበኛ ኣብ ኣገዳሲ ክትዓት ከእትዎ ክኢሉ። ብድሕሪ እዚ ከምቲ ኣብ ዝሓለፈ ኣኼባታት ተጀሚሩ ዝነበረ ናይ ሰልፊ ዲሞክራሲ ህዝቢ ኤርትራ መደብ ዕዮ ትምህርቲ ብምቕጻል፣ ዓንቀጽ ብዓንቀጽ እንዳተነበበ ንኣኼበኛ ብዝተፈላለዩ ነባራት ኣባላትን ኣብ ፍራንክፈርት ዘለዉ ንኡስ ዞባ ሽማግለን እንዳተሰነየ ብምግላጽ ዕዉት ዝኾነ ኣኼባ ተኻይዱ። እዚ ኣኼባ እዚ ካብቲ ዝሓለፈ ኣኼባታት ፍሉይ ዝገብሮ፣ ሓያሎ መንእሰያት ኣባላት ነቲ ሰልፊ ዝገብሮ ዘሎ ዲፕሎማስያዊ ዝምድናታትን ንኤርትራውያን መንእሰያት ኣብ ሃገር እስራኤልን ዘጋጥሞም ዘሎ ሽግራት ብምሕላቕ፣ ሰልፊ ዘቕርቦ መዘክራትን ብምጥቃስን ብምምስጋንን ኣገዳሲ ሕቶታት፣ ለበዋታትን ርእይቶታትን ድሕሪ ምቕራብ፣ እቲ ኣኼባ ከምቲ ልሙድ ብዝኽሪ ስዉኣት ተደምዲሙ። ካብ ዕለት 1 ክሳብ ዕለት 31 ታሕሳስ 2013፣ ኣብ መንጎኦም 182 ትሕቲ 18 ዓመት ዝዕድሚኦምን 184 ደቂ ኣንስትዮ ዝርከብኦም 1122 ኤርትራውያን ናብቲ ኣብ ምብራቕ ሱዳን ዝርከብ መደበር ስደተኛታት ሸገራብ ኣትዮም ኣለዉ። እቶም ኣብ ዝሓለፈ 4 ዓመታት፣ ማለት ካብ 1 ጥሪ 2010 ክሳብ ዕለት 31 ታሕሳስ 2013 ኣብዚ መደበር ስደተኛታት ሸገራብ ዕቑባ ሓቲቶም ዘለዉ ኤርትራውያን ስደተኛታት ብቑጽሪ 65,962 በጺሖም ኣለዉ። ግቡእ ናይ መን ናይ ህዝቢ፣ መሰል ናይ መን ናይ ህዝቢ። ግቡእ ናይ መን ናይ ህዝቢ፣ መሰል ናይ መን ናይ ህዝቢ። ስልጣን ንመን ንህዝቢ፣ መሪሕነት ከ ንህዝቢ፣ ንህዝቢ ዝርከቦ ዓስቢ። ግቡእ ናይ መን ናይ ህዝቢ፣ መሰል ናይ መን ናይ ህዝቢ። ግቡእ ናይ መን ናይ ህዝቢ፣ መሰል ናይ መን ናይ ህዝቢ። ስልጣን ንመን ንህዝቢ፣ መሪሕነት ከ ንህዝቢ፣ ንህዝቢ ዝርከቦ ዓስቢ። ዘመናት ሓሊፉ ከየስተማቐርካ እፎይታ፣ መሰል ዴሞክራሲ ከይተረጋገጸ ኣብ ባይታ፣ ድላይካ ከይትዛረብ ኣፍካ ተሓቲሙ ሰጊእካ፣ ህዝቢ ከም ህዝቢ መጠን ንቡር ግቡእ ክብሪ ስኢንካ። ኣንታ ህዝቢ መርምር ማደር ህዝብታት ናይቶም እፎይ ዝበሉ። ኣንታ ህዝቢ ካብ ባርነት ተንሲኦም ዝኾኑ ዝለዓሉ። ኣንታ ህዝቢ ሰብኣዊ መሰላትካ ንምንታይ ተረጊጹ? ኣንታ ህዝቢ ርእስኻ ኣቕኒዕካ መጉት ጸረቶም ዝዕምጹ። ኣንታ ህዝቢ ተበገስ ካብ ኩንነት ተመርኲስካ ጽኑዕ እምነት። ኣንታ ህዝቢ መጻኢ ወለዶታት ክተውርሶም ማዕርነት። ኣቦይታ። ድላይካ ከይትዛረብ ኣፍካ ተሓቲሙ ሰጊእካ። ህዝቢ ከም ህዝቢ መጠን ንቡር ግቡእ ክብሪ ስኢንካ። ዴሞክራሲ ተኸቢራ ኣብ ህዝቢ እንተኾይና ንግስቲ። ዴሞክራሲ ዘውዲ ክብሪ ደፊኣ ልዕሊ ሕሩይ መንግስቲ። ዴሞክራሲ ብቓልሲ ህዝቢ መጽያ ንህዝቢያ ተገልግል። ዴሞክራሲ ጸጋታት መሰል ህዝቢ ብማዕረያ ትዕድል። ዴሞክራሲ ትምረጸሉ ምኽንያት ጠለብ ህዝቢ ተድምዕ። ዴሞክራሲ ካብ ህዝቢ ብህዝቢ ንህዝቢያ ትሰምዕ። ኣየ፣ እዋ፣ ኣሃ። ህዝቢ ምስ ዝቃለስ ሓቢሩ፣ ዓወት መኽሰቡ ድራሩ፣ ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ህዝቢ ምስ ዝቃወም ተሪሩ፣ ሓርነት መኽሰቡ ድራሩ፣ ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ኣየ፣ እዋ፣ ኣሃ። ህዝቢ ምስ ዝቃለስ ሓቢሩ፣ ዓወት መኽሰቡ ድራሩ፣ ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ህዝቢ ምስ ዝቃወም ተሪሩ፣ ሓርነት መኽሰቡ ድራሩ፣ ጥርዚ ከይበጽሐ መከራ፣ ሕጂ ትገላገል ኤርትራ። ኣየ፣ ሰማዕትና፣ ኣብ ዘዘለናዮ እሞ ንተኣከብ፣ ሽዑ መፍትሒ ዝርከብ ብዝብል ኣርእስቲ ዝተዳለወ ርእሰ ዓንቀጽና እንሆ ነቕርበልኩም። 2013 ዓመተ ምህረት ብሓደ ሸነኽ ኤርትራውያን ዜጋታት ኣብ ውሽጥን ኣብ ግዳምን ብዙሕን መሪርን ስቅያት ዝቐመሱላ፣ ብኻልእ ሸነኽ ድማ ናይ ተቓውሞ ድምጺ እናበረኸን እናበርከተን ዝመጸላ ዓመት እያ ነይራ። 2013 ልዕሊ 350 ኤርትራውያን ስደተኛታት ኣብ ገማግም ደሴት ላምባዱዛ ዝጠሓሉላ፣ ማእለያ ዘይብሎም መንእሰያት ኣብ በረኻታት ሲናይ ማእከላይ ባሕርን ዝሃለቑላ፣ ብነጋዶ ደቂ ሰባት ተጨውዮም ኣደዳ መግረፍትን ድፍረትን መሸጣ ክፍለ ኣካላቶምን ዝኾኑላ፣ ዘይሕጋውያን ስደተኛታት ብዝብል ምስምስ ሰብኣዊ ርህራሄ ብዘይብሉ ኣገባብ ኣብ ኣብያተ ማእሰርቲ ግብጺ፣ ሊብያ፣ የመንን እስራኤልን ዝተዳጎኑላ፣ ብዓሌታዊ ፖሊሲታት መንግስቲ እስራኤል ዝተሳቐዩላን ዓመት እያ ነይራ። እዚ ኩሉ ድማ ሳዕቤን ናይቲ ኤርትራውያን ኣብ ውሽጢ ሃገሮም ዘሕልፍዎ ዘለዉ ፖለቲካዊ፣ ቁጠባውን ማሕበራውን ጸገማት ምዃኑ ምግላጽ ዘየድልዮ ብሩህ ጉዳይ እዩ። ናይ ትምህርትን ስራሕን ዕድል ዝተነፍጎም፣ ካብ ሕቑፊ ቤተሰቦም ተመንዚዖም ኣብ ደረት ዘይብሉ ወተሃደራዊ ኣገልግሎትን ናይ ባርነት መነባብሮን ዝተቖርኑ፣ ንቡር ናይ ደቂ ሰባት መነባብሮ ዝተነፍጎም፣ ብሓለንጊ ናይ ድኽነት ዝተገርፉ፣ ሰብኣውን ዜግነታውን መሰላት ዘይብሎም መንእሰያት ካብ ሃጽ ኢልካ ምጥፋእ ካልእ ዝርእይዎ ምርጫ የብሎምን። ክሃድሙ ዝተረኽቡ ድማ ተታሒዞም ኣብ ማእሰርቲ ክበልዩ ወይ ድማ በቲ ተኲስካ ቅተል ዝብል ፖሊሲ ናይቲ ስርዓት ብጥይት ወተሃደራት መንግስቲ ክቑለቡ ፍሩዳት እዮም። ብኻልእ ሸነኽ ድማ 2013 ኣንጻር ዲክታቶርያዊ ስርዓት ኢሳያስ ዝካየድ ህዝባዊ ተቃውሞታት እናሓየለ ዝመጸላ ዓመት ምንባራ እውን ክከሓድ ዘይከኣል ሓቂ እዩ። ብ21 ጥሪ ዝተኻየደ ብጅግና ስዋዕ ወዲ ዓልን ብጾቱን ዝተመርሐ ናይ ሓይልታት ምክልኻል ምንቅስቓስ ንግዳም ናይ ምውጻእ ዕድል ረኺቦም በብዝኸድዎ ከይተመልሱ ዝተርፉ ዘለዉ ተምሃሮ፣ ስፖርተኛታት፣ ናይ ሞያ ሰባትን ሰበ ስልጣናትን ነፈርቲ ጨውዮም ኣብ ስዑድ ዓረብን ጅቡትን ዕቑባ ዝሓተቱ መራሕቲ ነፈርትን ገለ ካብ ክጥቀሱ ዝኽእሉ ተቃውሞታት እዮም። ኣብ ርእሲ እዚ፣ እቲ ኣብ ዝተፈላለዩ ከተማታት ኣመሪካ፣ ኣውስትራልያ፣ ኤውሮጳን እስራኤልን ክካየድ ዝጸንሐን ዘሎን ተቃውሞታትን ሰላማዊ ሰልፍታትን ካብ ግዜ ናብ ግዜ ዓቐንን ናህርን እናወሰኸ ክኸይድ ምርኣዩ፣ ዓርቢ ሓርነት ብዝብል ስያሜ ብመንእሰያት ንዓመት መመላእታ ኣብ ውሽጢ ኤርትራ ዝተኻየደ ተቃውሞታትን ሰልፊ ዲሞክራሲ ህዝቢ ኤርትራ ምስ ማሕበረ ዲሞክራሲያዊ ሰልፍታት ጀርመንን ሽወደንን ከምኡ እውን ምስ ገዝጋሲ ምሕዝነት ፈጢሮም ዘለዉ ዲፕሎማስያዊ ዝምድናታት ገለ ካብቶም ኣተባባዕቲ ምዕብልናታት ናይ 2013 ዓመተ ምህረት እዮም። ናይ ላምባዱዛ ተረኽቦ ድማ ከም ነጥበ መቐይሮ ኮይና ኣብ ግዳም ዝርከብ ህዝብና ብቕሉዕ ይኹን ብስውር ተቃውሞኡ ንዲክታቶርያዊ ስርዓት ኢሳያስ ዝገለጸላ እያ ነይራ። ደቂ ተባዕትዮን ደቂ ኣንስትዮን መንእሰያትን ዓበይትን ካህናትን መሻይኽን ኮታ ኣብ ውሽጥን ኣብ ግዳምን ዘሎ ህዝብና ጓሂኡን ሓዘኑን ብዝተፈላለየ መልክዓት ዝገለጸላ ተረኽቦ ምንባራ ክርስሳዕ ዘይከኣል ናይ ቀረባ እዋን ዝኽሪ እዩ። ኣብ ርእሲ እዚ ኣብ ግዳም ዝርከቡ ኣባላት ህዝባዊ ግንባርን ህግደፍን ዝነበሩ ኤርትራውያን ዜጋታት ተቃውሞኦም ኣንጻር እቲ ስርዓት ንምግላጽ ክንቀሳቐሱን ክጠራነፉን ይረኣዩ ኣለዉ። ኣብ ብራስልስ ዝተኣከቡ ናይ ህዝባዊ ግንባርን ህግደፍን ዝነበሩ ኣባላት ተወልደ ተስፋ ማርያም ወዲ ባካሮ ኣብ ሃገራት ምዕራብ ዝገብሮም ዑደታትን ዘካይዶም ኣኼባታትን ኣብ ዓዲ እንግሊዝ ዝርከቡ ናይ ህዝባዊ ግንባር ተጋደልቲ ዝነበሩ ዘካይድዎ ዘለዉ ምንቅስቓሳት ከም ኣብነት ምጥቃስ ይከኣል። ናይ ተቃወምቲ ባይታ እናሰፍሐን እናሓየለን ይመጽእ ከም ዘሎ ዝሕብሩ ካልኦት ተወሰኽቲ ጭብጥታት መሳኹቲ ኢንተርነትን ቴሌቪዝዮናትን ብሓደ ሸነኽ፣ ከምኡ እውን ስርዓት ኢሳያስ ባዕሉ እዮም። ቅድሚ 2 ዓመት ወይ 3 ዓመታት ኣብ ሰላማዊ ሰልፍታትን ህዝባዊ ኣኼባታትን ናይ ተቃወምቲ ዘይርከብን ዘይረአን ዝነበረ ብዝሒ ተሳተፍቲ፣ ኣብዛ ዓመት እዚ ከም እተራእየ መሳውኽቲ ኢንተርነታትን ቴሌቪዝዮናትን ዝምስክሮ ሓቂ እዩ። ዲክታቶርያዊ ስርዓት ኢሳያስ እውን ብዛዕባ ተቃወምቱ ዘይምዝራብ ከም ፖሊሲ ገይሩ ክሰርሓሉ ዝጸንሐ ልምዲ፣ ብሰሪ እዚ እናሰፍሐን እናድምዐን ዝመጽእ ዘሎ ናይ ተቃወምቲ ድምጺ ክቕይሮ ይግደድ ኣሎ። ሎሚ ካድራትን መጋበርያታትን ዲክታቶርያዊ ስርዓት ኣስመራ ብጋህዲ መንግስቲ ኤርትራ ወይ ህግደፍ ስለ ዝደኸመ፣ ከዳዓትን መሳርሒ ናይ ግዳም ሓይልታትን እናበዝሑ ይመጹ ኣለዉ እናበሉ ክዛረቡን ፍርሆምን ክገልጹን ይስምዑ ኣለዉ። ስለዚ 2014 ህዝባዊ ባይታ ዲክታቶርያዊ ስርዓት ኤርትራ ብዝያዳ እናተሸምቀቐን እናነጸፈን ተረጋጊጹ ዘሎ ህዝባዊ መኽሰብ ደንበ ተቃውሞ ድማ ዝያዳ እናዓኾኾን እናተጠራነፈን ከም ዝኸይድ ምግባር እዩ ዝድለ ዘሎ። ስለ ዝኾነ እዚ ኣብ ዝሓለፈ ዓመት ዝነበረ ህዝባዊ ተቃውሞታት ኣብ ገለ ቁም ነገር መታን ክበጽሕ ኩሎም ኤርትራውያን ፖለቲካዊ ይኹን ሃይማኖታዊ ወይ መበቆላዊ ድሕረ ባይትኦም ብዘየገድስ ኣብ ዘዘለውዎ ከተማታት ሃገራትን ክጠራነፉ ብዛዕባ ሃለዋቶምን ሃለዋት ህዝቦምን ክመኽሩን መድረኽ ይጽውዖም ኣሎ። በዚ ኣገባብ እዚ ጥራሕ እዮም ከኣ ንሓድነቶምን ፍቕሮምን ከደልድሉ፣ ንንጥፈታትን እከይ መደባትን ዲክታቶርያዊ ስርዓትን ጸላእቲ ኤርትራን ከምክኑ፣ ምእንቲ ናጽነት ንዝተኸፍለ መዘና ዘይብሉ መስዋእቲ ውሕስነት ክኾኑ፣ ነዚ ብሰንኪ ስርዓት ኣስመራ ተደዊኑ ዘሎ መልክዕ ኤርትራውያን ከጸብቑም፣ ንህዝቦምን ሃገሮምን ካብ ብርሰት ከድሕኑን ዝኽእሉ። ኣብ ዘዘለናዮ እሞ ንተኣከብ፣ ሽዑኡ መፍትሒ ዝርከብ ዝብል ኣርእስቲ ዝመረጽናሉ እውን ካብዚ ዝተበገሰ ምዃኑ ክንሕብር ንደሊ። ኤሪትሪያ መርከን ርብስቲ ርሙር ግን ሓይሳ ነፈተን። እንታይ ዓይነት ለውጢ ዲና ንደሊ? ብሓው ኣርዓዶም በርሀ። ኣብዚ እዋንዚ ምስ ፖለቲካዊ ኩነታት ሃገርና ብዝተተሓሓዘ ኣብ እንጽሕፎን እንምድሮን ብዙሕ ኣገደስቲ ብምዃኖም ብተደጋጋሚ እነቃልሖም ሓረጋትን ቃላትን ኣለዉና። ሓንቲ ካብዚኣቶም ለውጢ እትብል ቃል እያ። ይሓይሽ ዝበልናዮ ሓሳብ ክንድግፍን ከነቕርብን፣ ከምኡውን ኣየዕውተናን እዩ ንዝበልናዮ ክንቃወምን መተካእታና ከነቕርብን እንከለና ነዛ ቃል እዚኣ ንጠቅስ። ሓድሽ ውድብ ወይ ማሕበር ክንምስርት እንከለና እውን ከምኡ እዛ ለውጢ እትብል ቃል ቦታ እንዳቐያየርካ ምስፋራ ዝተለምደ እዩ። እዛ ቃል ጽሑፍ ወይ መደረ ከተቕርብ እንከለኻ ከም መራጎዲት ጥራይ ዘይኮነስ ነብሳ ኽኢላ መዛረቢ ዛዕባ ኮይና እትቐርበሉ ኣጋጣሚታት እውን ኣሎ። ለውጢ ኣብ ትርጉማ ብዝተፈላለየ ኣገባብ ምግላጻ ይከኣል። ከከም ዝንባሌ ተርጓሚኣ ተመጣጢ ትርጉማትን ምሃባ እውን ዝተለምደ እዩ። ነዚ ብዝምልከት ክንገልጽ እንከለና፣ ምቕያር፣ ዝተፈልየ፣ ምስግጋር፣ ምምዕርራይ፣ ምትካእ ዝብሉ ቃላት ናይ ለውጢ ትርጉማት ወይ ገለጻታት ኮይኖም ንረኽቦም። እዚ እቲ ፍቱሕ ወይ ሓፈሻዊ ትርጉማ ክኸውን እንከሎ፣ ከከምቲ ክልወጥ ዝድለ ዘሎ ጉዳይ ነዚ ቃላት ናብቲ እትደልዮ ገጽ ምስሓብ ዘድልዮ እዩ። ንኣብነት፣ ንለውጢ ምስቲ ከነዕውቶ ተሰሊፍናሉ ዘለና ዕማም ኣዛሚድና ፖለቲካዊ ለውጢ እንተኢልና፣ ነዛ ቃል ምስ ፖለቲካዊ ዕማምና ኣተሓሒዝና እንህባ ትርጉም፣ ካብቲ ንለውጢ ከም ሓደ ንጽል ቃል ጥራሕ እንህቦ ትርጉም ክፍለይ ናይ ግድን እዩ። ስለዚ፣ ፖለቲካዊ ለውጢ ምርግጋጽ ክንብል እንከለና፣ ንሓደ ህልዊ ስርዓት ብባህርያቱን ናብ ዝሓሸ ምቕያሩ ማለትና እዩ። እዚ እንዛረበሉ ዘለና ለውጢ በይኑ ዝተሓዝ ዘይኮነ፣ ናይ ግድን ብመተካእታ ዝስነይ ዝኸውን። ስለዚ ኢና ድማ ዕላማ ናይ ለውጢ ቃልስና ነዚ ኣብ ኤርትራ ዘሎ ስርዓት ኣወጊድና፣ ብኻልእ ብመሰረቱ ዝተፈልየ ስርዓተ ምሕደራ ምትካእ እዩ እንብል። ናብዚ ንምብጻሕ እንመርጾ መንገድን ናይ ለውጢ መስርሕን ከከም መራጺኡ ክፈላለ ይኽእል። እቲ ናይ መወዳእታ መራኸቢ ግና ነዚ ህልዊ ምውጋድን ብኻልእ ምትክኡን እዩ ዝኸውን። እቲ ፍልልይ ከምቲ ዝጠቐስክዎ ኣብ ምምራጽ ናይ ለውጢ መንገድን ናይ ለውጢ መሳርሕን ጥራሕ ኣይኮነን። ኣብ ዓይነት እቲ መተካእታ እውን ንፈላለ ኢና። እዚ ኣብ መተካእታ ምቕራብ ዘለና ፍልልይ ምስቲ ኣብ ምምራጽ መንገድን ኣገባብን ናይ ለውጢ ጥቡቕ ምትእስሳር ወይ ምጽልላው ከም ዝህልዎ ኣይንዝንግዕን። ብዝኾነ ኣብዚ እነካይዶ ዘለና ቃልሲ ለውጢ ንደሊ። ነዚ እንደልዮ ለውጢ ንምርግጋጽ ድማ ብዘሎና ዓቕሚ ንቃለስ ኣብ ዝብል ምርድዳእና ጥራሕ እኹል ኮይኑ ኣይተረኽበን። እንታይ ዓይነት ለውጢ ዝብል ሕቶ እውን የንጸባርቕ እዩ። እዚ ድማ ለውጢ ሓፈሻዊ ኮይኑ ኣብ ውሽጡ ዝሓቕፎም ናይ ኣተገባብራ ዝርዝራት ዘለዎ ምዃኑ እዩ። ብርግጽ እቲ ነዚ ሕቶ ለውጢ ኣይኮነንዶ ከም ማና ካብ ሰማይ ክነጥብስ ተቓሊስካ ከተምጽኦ እውን ክሳብ ክንደይ ከቢድ ምዃኑ ካባና ንላዕሊ ዝፈልጦ የለን ዝብል እምነት ኣለኒ። ናይ ለውጢ ዓቕምና ውሱን ክንሱ፣ ነቲ ዝርካቡ ናብ ናይ ሓባር መድረኽ ከነዋስኦ ዘይምኽኣልና ድማ፣ ከምቲ ኣነን ሓጺሩኒ ይብል፣ ንሱን ከተደቢሩ ይስዕስዕ ዝበሃል እዩ ኮይኑና ዘሎ። ብናተይ እምነት ለውጢ ናይ ምርግጋጽ ሓላፍነት ናይ ኩሎም እቶም ለውጢ ዝብህጉን ባህጎም ንምግሃድ ኣብ ቃልሲ ዝተሰለፉን እዩ ዝኸውን። ብርግጽ ንድሕሪት ተመሊስና ከነማዕዱ እንከለና፣ እዞም ሕጂ ኣንጻር ጉጅለ ህግደፍ ተሰሊፍና ዘለና፣ ሕሉፍ ኣፍልጦናን ምትእስሳርናን ምስዚ ስርዓትን ዝተፈላለየ እዩ። ካብዚ ስርዓት ርሒቕና ንቃለስ ዝነበርና ናይ ተጋድሎ ሓርነት ኤርትራ ድሕረ ባይታ ዘለና ኣብዚ ናይ ለውጢ ቃልሲ ኣለና። ናይ ህዝባዊ ግንባር ናይ ህግደፍን ድሕረ ባይታ ዘለዎም እውን ከምኡ። ኣብዚ ናይ 70ታት ናይ ኣሰላልፋ ፍልልይ ስለ ዘይነበሩ፣ ምስዚ ክልተ በበይኑ ድሕረ ባይታታት ዝምድና ዘይብሎም ወገናት እውን ኣብዚ ናይ ለውጢ ቃልሲ ተሰሊፎም ኣለዉ። እዚኣቶም ዳሕሮት መንእሰያት ስለ ዝኾኑ፣ ብጽሒቶም ኣብዚ ቃልሲ ዕዙዝ ምዃኑ ኣይንዘንግዕ። ስለዚ ንሕና ብዛዕባ ናይ ለውጢ ዕማም ክንሓስብ እንከለና፣ እቲ ቀንዲ ናይ ሓሳብና መንቀሊ፣ እቲ ንቕድሚት ገጹ ዘማዕዱ ዘሎ ቅሩብነት እምበር፣ እቲ ንድሕሪት እንተማዕዲኻ ዝረኣየካ ንታሪኽ ዝግደፍ ድሕረ ባይታታት ክኸውን ኣይግብኦን እዩ። እቲ ክኸውን ዝግብኦ እዚ ክንሱ፣ ነቲ ድሕረ ባይታታት እንዳሰራሰርካ፣ ነቲ መጻኢ ኣሰላልፋ ብኣኡ ክትቃንዮ ዝግበር ፈተነ ይረአ እዩ። እዞም ኣካላት እዚኣቶም ኣብ ሓደ ኣጋጣሚ ኣካሉ ስለ ዝነበሩ፣ ኣንጻሩ ክቃለሱ ኣይኮኑን። እኳ ደኣ ተቓወምቲ መሲሎም ንቐጻልነቱ እዮም ክሰርሑ ዝብሉ ናይ ስግኣት ድምጽታት ይስምዑን ይንበቡን እዮም። ስለምንታይ በቲ ካልእ ገጹ ኸ ዘይንሓስብ? እዞም ኣካላት እዚኦም ኣካል እቲ ስርዓት ስለ ዝነበሩ፣ ውሽጠ ውሽጡን ስለ ዝፈለጥዎ፣ ከምቲ ዝያዳ ዝፈለጥዎ ዝያዳ ክቃለስዎ ዕድል ኣለዎም ከ ዘይንብል? ብዝኾነ፣ እቲ ንደልዮ ለውጢ ከነረጋግጽ ኩልና ኣብ ለውጢ ንኣምን ናይ ግድን ብሓባር ክንጽመድ ይግብኣና። ንሓደ ኣካል ድማ በቲ ንጥርጥሮ ዘይኮነስ፣ በቲ ብጋህዲ ኣነ ከምዚ እዩ መትከላተይ ኢሉ ዝኣወጀልና ኢና ክንዕቅኖ ዝግብኣና። ነቲ ኲኖ እዚ ንጥርጥሮ ድማ ብጋህዲ ባዕሉ ምስ መጸ ከከም ኣመጻጽእኡ ንምክቶ። ንገዛእ ርእስና ጠርጠርቲ ጥራሕ ዘይኮነስ፣ ተጠርጠርቲ ከም እንኸውን ድማ ነስተብህል። ንበል ሓደ ዝተወደበ ኣካል ካብ ናይ ህግደፍ ዝፍለ ዕላማ ስለ ዘይብለይ፣ ህግደፍ ክውገድ ኣይደልን እየ እንተበለና፣ በቲ ኣንጻር ህግደፍ እንቃለሶ ዘለና ኣገባብ ንዕኡ እውን ንገጥሞ። ካብዚ ሓሊፉ ከሎ ጌና ከምዚ ከይከውን እንዳበልና፣ ካብ ሕልሚ ፈሪሕና ድቃስ ክንስእን ኣይግባእን እዩ። ወረ ሰተት ከይትብለካ ወይ ብዕቡቕ ሶና ከይትፈታተን ህዝቢ ከይትዛግራ። ግዜ ኣለዋ ንኹሉ ታሪኽ ተተሰርቀ ቆጽሊ ዘይተነብሮ ፍትሒ ተሓነቐ። ክበርሃልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብረ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፍላት። ታሪኽካ እምበር ታሪኽ መን ኮይኑ፣ ሓድነትካ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። መን ኣሎ፣ መን ኣሎ ዘይፈልጥ፣ ተሸርጠጣ ክርቢት ከም ዝፈጥር ባሕሪ፣ ኣብ ቅልስ ከይትዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብር፣ ልቢ ዓሻ ይነብር፣ እንዳኣሉ ነገር ኣዕሚኻ ኣንብቦ ከይትደናገር ሽፋን ገበሩ። ሓድነት እዩ ሓይሊ፣ ሓርነት እዩ ዝእውጅ፣ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ፣ ተሸርጠጣ ክርቢት ከም ዝፈጥር ባሕሪ፣ ኣብ ቅልስ ከይትዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን